كم يمسيكم خبركم تخطاتلتين لومي صوني شمان تحملة تدالوا هاجراون زينات حيزنا لكم قريبنا لنا كتكاتاتولنا بخبر زعدم بيترس منقص أرس زينا بريزيدنت ريبابليك سوماليا حسن شيخ محمود أبي إرترا نايس رحمة بصحيفة سمالو حماد أب زواجاش باركا جس تجباره أب ممعبال دكان استيزة الكورس استراتيجيكا وطن جمجيمو أب نوزبالو عن سبا نتفتات معكب ماين حمدنا أب مرجع كبابيز مسجن وتي تراقيبو قدام منستر هنغاري فيكتور أوربان مس بريزيدنت تشاينا شي جين بينغ زاتيو سراويت أمريكا أب نيجر سفيرون زنح معسكرات كركب جميرو جابان فيليبينسن وتادراو عقمن مدفع مخانو زغلص اوس ممع كتيمان بريزيدنت فدرالاويت ريبابليك سوماليا حسن شيخ محمود ناي سراح مبصح نمفصام لومي فرق معلتي اسمرا اتيو بريزيدنت إسياس أفورك دما أب أهجراو معرفة نفرت اسمرا تراقيبو بناي كبر السلفيز تسنيا قبابلا غيرلو أمباسادر فدرالاويت ريبابليك سوماليا أب إيرترا عمر إدريس مس بريزيدنت حسن شيخ محمود حبيرو مسيلو بريزيدنت إسياسن بريزيدنت حسن شيخ محمودن أب ساعات زي أب ممعبال كدتاو زمدناتاتن كدتين هاجرات أب زقدسو قداياتن يزتيرلو دكانستيا بكل مدات كاب أدلون بحر ملخاقتان حارا قينن زكافلالو كومون عينتن درجان من نوابرو أن مغيارن زي حقزن تمرتن طبابن سانيقن عفريتي زغونالو بايتان مفتار كايد زنحة نطفتات زقمقم ركب بدرجة زباقاش باركا أب كتما بارونتو تخايدو وكيل إيرينا قداو تولد بملكع صابصاب زدالو وتحستولو ياسين صالح حمادي بمنجدي بدرجة زوبا قاشباركا زقومت زوباويت كوميته محاورات من محضر زوبان كالوت مشارختنا أم معبال دك آنسيزة تكورة استراتيجيكا ووت ان بموطع كاين تنحن تفزقم ركب بحموشتا حملة أبارنتو أكايدوم بريزيدنت حمادي ويزرو تخا تسفا ميكائيل حتى دك آنستيو عبي محبراو حتى مخانو مثلا معرنتن دك آنستيو مخبار دما قدنتاون كيتباتا تخا كقلت الزقبو انكم زخونا بمتكاس حمادي مس مشارختي أكالات بحافشا مس زباوي من محدارات دما بفلاي تواهيدو دك آنستيو أب كل مدايات كاب أدلون دحر أمالختان حراكوينن زكافافلالو كمون عينتن درجان من نابروئن نمقيار زحقزن تمهرتن طبابن سنيقن أفريتي زخونال بايتان مفتار بعتو بيسرح كمزلو أرديام ويزرو تخا أسعيبا كلهم زتلهم مدبات دك آنستيو مأكل زقبرون أمتكالات هاقراو چارترن مرقات مثلا دك آنستيو استمركوسن كخونو كم زقبا بمحبار قطباوي عبيتن لمعاتن مدرخوي قدامنت كوينلو أبزل وان حمادي نتي بجبر استمسكره أدمع السطافي دك آنستيو نابزبرخ أفراينتن مهرتن معباين تجباتين مقبارون استراتيجي حانتي تبزل على ساعتين تفكم زلو قليصام أبو منبر كوميتن على دك آنستيو زوبا قاشباركا آتو قبر سلاسي نقاش بوغنو دحرتي أب كلتشحن عصرت شوعاتن استخايدة أمام عبال دك آنستيو زتكوره هاقرا وعلا بدرجة زوبا متكالات نايتي وعلان شوتوتات حمادي ان موقع زحقز ناي حموشت عامتات استراتيجيكاو وانتداليو وعلا بمكياد بعتب كسرحالو خمس سنحة بمتكاس كموتسيت نايتي مس مشارخت أكالات منقستن محبراتن بموها استخايدة تعري تساتفنتن تربحنتن دك آنستيو خمس عبي بأهازات زتسنيت أبصاب آريبوم أما حداري زوبا قاشباركا أمباسادر محمود الحوري أبزم محلالو فمالختي
ምርጋጽ መሰላትን ማዕርነትን ደቂ ኣንስትዮ ብፖሊሲ ደረጃ ዝተታሕዘ ኣብ ዋጋ ዕዳጋ ዘይኣቱ ግድነታዊ ዛዕባ ብምዃኑ መምሕዳር ዞባ ነዚ ኣብ ግምት ዘእተወ መደባት ብምውፃእ ይሰርሕ ከም ዘሎ ኣብ ዝሓለፈ ሰሙን ኣብ ከተማ ባሮንቱ ዝተተግበረ ዕደላ ጤሳ መርኣያ ከም ዝኾነ ኣነጺሩ ኣብቲ ጋጣሚ ኣብ ዝሓለፈ 5 ዓመታት ብሃገራዊ ኮሚቴ ምምዕባል ደቂ ኣንስትዮ ዝተዓመት ስራሕ በብጽላቱ ዝምልከት ጸብጻብ ክቐርብ ከሎ ንተሳትፎ ደቂ ኣንስትዮ ዘዕንቅፉ ዘይተወገዱ ጎዳእቲ ልምድታት ቆላሕታ ክግበረሎም ደቂ ኣንስትዮ ኣብ መሪሕነት ምምጻእ ክተባብዓን ባይታ ክፍጠረለንን ጉዳይ መውዓለ ህፃናት ኣብ ትካላት መንግስቲ ድማ ድፊኢት ክግበረሉ ዝብል ርእይቶታት ኣቕሪቦም ኣብ ንዞባ ሎጋዓን ሰባ ንጥፈታት ምዕቃብ ማይን ሓመድን ኣብ ምህብታም ትሕተ ባይታዊ ማይን ምርጋእ ኣከባብን ዝምስገን ውፅኢት ተረኺቦ ወኪል ኤሪና ቀዳው ተወልደ ንዘዳለዎ ዜናዊ ጸብጻብ እልልታ ሃብተ ማርያም ከተቕርበያ ኣብ ንኡስ ዞባ ሎጋዓን ሰባ ብልዑል ተሳትፎ ህዝቢ ዝካየድ ዘሎ ህንፀት ከዘንቲ ማይ ዝርከቦ ንጥፈታት ምዕቃብ ሓመድን ማይን ኣብ ምህብታም ትሕዝቶ ትሕተ ባይታዊ ማይን ምርግጋእ ኣከባብን ልዑል ኣስተዋፅኦ ይገብር ከም ዘሎ ነበርትን ሰብ ሞያ ሕርሻን ገሊፆም ብደረጃ ንኡስ ዞባ ኣብ ምምሕዳራት ከባቢ ደብረ ዓዲ ሓንስ ደቂ ሸሓይ ምልዛናይ ደርሰነይ ደቂ ዘርኡ ዓዲ ነኣምን መቐርካ ዴዳ ቅርነኽዶን ሓበላን ብጠቕላላ 2.3 ሚልዮን ሜትሮ ኪቦ ማይ ዝሕዛ 24 ዲጋታትን ረሃያታትን ከም እትሃንፃን ክልተ ኣብ መስርሕ ከም ዝርከባን ዝሓበረት ሓላፊት ኣሃዱ ቁጠባዊ ልምዓት ወይዘሮ ኤልሳ ርስቶም ሸፈነ ጽሩይ ዝስተ ማይ 76 ሜትራይት ከም ዝበፅሐ ኣብሪሃ ህዝቢ በብምሕዳር ከባቢኡን ብጋንታታትን ማእቶት ተወዲቡ ኣብ ናይ ሕርሻ መሬትን መጋሃጫሃትን ማይ ኮዖታትን ዘሰላስሎ ዘሎ ንጥፈታት ምዕቃብ ሓመድን ማይን እተን ዲጋታትን ረሃያታትን ብድበት ከይመልኡ ዝምስገን ኣበርክቶ ከም ዘለዎ ዝጠቐሰት ወይዘሮ ኤልሳ ንተሳትፎ ህዝቢ ሙጊሳ ኪላታት ምዕቃብ ሓመድን ማይን ኣብ ማሕደርቲ ከባብን ብወገኖም እቲ ብሞያውያን እናተመርሐ ዝዕመም ዘሎ ማእቶታዊ ንጥፈታት ንቅርፂ መሬት ኣብ ግምት ብምእታው ዓመት ሙሉእ ከም ዝካየድ ብምጥቃስ ጎኒ ጎኒ ንጥፈታት ምዕቃብ ሓመድን ማይን ሃብቲ ገረም ንምስትሳንን ማይ ኮዖታት ንምፍዋስን ዓብ ኣተኩሮ ከም ዝውሃቡ ሓቢሮም ነበርቲ ቢጊዶኦም ውፅኢት መደባት ምዕቃብ ሓመድን ማይን ብግብሪ ይርእይዎ ስለ ዘለዉ ዝለዓለ ወኒ ከም ዝቕፅልዎ ገሊፆም ኣብ ንዞባ ናቕፋ ወለንታዊ ልግሲ ደም ንምትብባዕ ክካየድ ዝጸንሐ ንጥፈታት ጽቡቕ ውፅኢት ይርከቦ ከም ዘሎ ሓላፊ ጨንፈር ማሕበር ወለንታውያን ለገስቲ ደም ኣብቲ ንዞባ ኣቶ ተስፋይ እዮብ ገሊጹ ምስ ነበርቲ ኣብ ዝገበሮ ርክብ ኣቶ ተስፋይ ምብእዋኑ ብዝግበር ጎስጓሳት ንቕሓትን ግንዛበን ሕብረተሰብ ኣብ ኣገዳስነት ልግሲ ደም ብምብራኹ ቁፅሪ ለገስቲ ደም ብኡ መጠን ንዓበየ ይመጽእ ከም ዘሎ ብምብራህ ዜጋታት ትሕዝቶ ባንክ ደም ብምስሳን ህይወት ንምድሓን ብንቕሓት ክዋስኡ ኣዘኻኺሩ ሓላፊ ምምሕዳርን ፋይናንስን ሆስፒታል ናቕፋ ነርሲ ዮናታን ወልዱ ብወገኑ ሙቓም ማሕበር ወለንታውያን ለገስቲ ደም ጠለባት ትካላት ጥዕና ንምምላእ ወሳኒ ከም ዝኾነ ብምሕባር ወለንታዊ ልግሲ ደም ኣብ ሕብረተሰብ ንምስራጥ ብሰፊሑ ክስራሕ ኣዘኻኺሩ ኣብ መወዳእታ ተሳተፍቲ ዕላማታት ማሕበር ንምዕዋት ካብኦም ዝሕተት ንምምላእ ቁርብነቶም ኣረጋጊፆም ክፍሊ ቱሪዝም ዞባ ደቡባዊ ቀይሕ ባሕሪ ምስ ጨንፈር ሚኒስትሪ ጥዕና ዞባ ብምውሃድ ኣፍልጦ ወነንቲ ትካላት ወሃብቲ ኣገልግሎት ኣብ ጥዕና ብሓፈሻ ኣብ ተመሓላለፍቲ ሕማማት ድማ ብፍላይ ዘዕቢ ኣስተምህሮ ወዲቡ ዋና ዳይሬክተር ናይቲ ክፍሊ ኣቶ ዒሳ ኣሕመድ ኣብ ዘስምዖ ቃል ንኣገዳስነትን ተኣፋፍነትን ጽላት ቱሪዝም ብምጥቃስ ወሃብቲ ኣገልግሎት ጽፉፍን ብቑዕን ኣገልግሎት ከቕርቡ ከምኡውን ጸጥታ ከባቢኦም ኣብ ምውሓስ ብዕቱብ ክሰርዑ ኣዘኻኺሩ ኣብቲ ጋጣሚ ሙያውያን ጥዕና ኣብ ኣገባባት ምክልኻል ተመሓላለፍቲ ሕማማት ብሓፈሻ HIV ኤድስ ድማ ብፍላይ ከምኡውን ተዛማዲ ጉዳያት ሰፊሕ ኣስተምህሮ ሂቦም እዚ ከምዚ ኢሉ እንከሎ ብጨንፈር ብቕዓት ስራሕ ምቁፅጻርን መጽናዕትን ምክትታል ጸጋታትን ክፍሊ ቱሪዝም ኣብ ኣገባባት እንግዶት ጽፈትን ስሉጥነትን ኣገልግሎት ጽሬትን ጸጋታት ቱሪዝምን ዘተኮረ መብርሂ ተዋሂቡ خبركم تخاطلتي الصعبة هقرأ ذيناتات ኣብ ዝሓለፈ ቀረባ መዓልታት ኣብ ሩስያን ዩክሬንን ምብጻሕ ዝፈጸመ ቀዳማይ ሚኒስትር ሃንጋሪ ቪክቶር ኦርባን ሎሚ 8 ሐምለ ኣብ ከተማ ቤጂን ምስ ፕሬዚደንት ቻይና ሺ ጂንፒንግ ዘትዩ
ክልተ መራሕቲ ኣብ ምምዕባል ቁጠባውን ዲፕሎማስያውን ዝምድናታት ከምኡውን ኩናት ዩክሬን ብዘተ ንምዕራፍ ኣብ ዝኽእል ጉዳያት ከም ተዘራርቡ ተቃሊሑ ኩናት ዩክሬን ብልዝብ ክፍታሕ ከም ዝግባእ እትገልጽ ህዝባዊት ሪፓብሊክ ቻይና ኣብቲ ጉዳይ ብዕቱብ ክትነጥፍ ድሉት ከም ዘላ ክትሕብር ጸኒሓ እቲ ኩናት ብዘተ ጥራይ ከም ዝዓርፍ ዝገልጽ ቀዳማይ ሚኒስተር ኦርባን ብዛዕባኡ ምስ ፕሬዚደንት ቭላድሚር ፑቲንን ቮሎዲሚር ዘለንስኪን ከም ተዘራረበ ዝዝከር እዩ ኪዳን ሰሜን አትላንቲክ ኔቶ ነቲ ኩናት ናብ ዘይተደለየ ኣንፈት ከም ዘምርሖ ዝወቅስ ቀዳማይ ሚኒስተር ቪክቶር ኦርባን ብሰንኩ ጸጥታ ምብራቕ ኤውሮጳ በዓሉታ ተጸሊዩ ከም ዘሎ ሓቢሩ እዚ ከምዚ ኢሉ እንከሎ ኔቶ ንዩክሬን ኣባልነት ክህባ እንተኮይኑ ኣብቲ ኩናት ክትዕወት ከም ዘለዋ ዘቕርቦ ዘሎ ቅድመ ኩነት እቲ ኩናት ብሰላማዊ መንገዲ ክዓርፍ ድሌት ከም ዘይብሉ ዘነጽር ምዃኑ ተቃሊሑ እቲ ናይ ምጽምባር መብጽዓ ዩክሬን ካብቲ ኣትያቶ ዘላ ናይ ኩናት ዓዘቕቲ ከይትወጽእ ዝዕንቅጽ ምዃን እዮም ወተሃደራውያን ክኢላታት ዝጠቕሱ ሰራዊት ኣሜሪካ ኣብ ኒጀር ሰፊርዎ ካብ ዝጸንሐ ክልተ ማዓስከራት ነቲ ሓደን ሰራዊት ናይታ ምዕራብ ኣፍሪቃዊት ሃገር ረኪቡ እቲ ስጉምቲ ኣካል ናይቲ ካብ ሃገሮም ክስሕብ ወፂኡ ዘሎ መደብ ምዃኑ ዝጠቐሱ ሰብ መዚ ኒጀር ተሪፉ ዘሎ ማዓስከር ክሳብ ዝመጽእ ወርሒ ነሓሰ ከም ዘረክቦ ኣረዲኦም መንግስቲ ኒጀር ኣብ ሃገሩ ዓስኪሩ ዘሎ ሰራዊት ኣሜሪካ ክሳብ ዝመጽእ ወርሒ መስከረም ጠቕሊሉ ክወጽእ ከም ዝወሰነ ዝፍለጥ እዩ ኣሜሪካ ሽበራ ንምቅላስ ብዝብል ምክንያት ኣብታ ምዕራብ ኣፍሪቃዊት ሃገር ኣስታት 1,000 ወታደራት ኣዋፊራ ምጽንሓ ጸብጻባት ይረዱ ይኹን እምበር እቲ ግዳማዊ ሰራዊት ዛጊት ንተልእኽኡ ዝበቅዐ ኣበርክቶ ከም ዘይገበረ መንግስቲ ኒጀር ክገልጽ ጸኒሑ ኣሎ መንግስቲ ኒጀር ንተመሳሳሊ ምክንያት ኣብ መሬቱ ተዋፊሩ ንጸንሐ ሰራዊት ፈረንሳ ኣቐዲሙ ከም ዘውጽኦ ዝዝከር እዩ ቀንዲ መሻርክቲ ኣሜሪካ ዝኾና ጃፓንን ፊሊፒንስን ወታደራዊ ስምምዕ ከም ዝኸተማ ኣፍሊጠን እቲ ሎሚ 8 ሓምለ ኣብ ፊሊፒንስ ዝተፈረመ ስምምዕ ክልተን ሃገራት ኣብ ግዛኣት ሓድሕደን ወታደራዊት ከዋፍራ ዘፍቀድ እዩ በዚ መሰረት ወታደራትን ኣብ መሬት ክልተን ሃገራት ስሩዕ ሓበራዊ ልምምድ ከካይዱ ምዃኖም ተፈሊጡ ኣሎ እቲ ክልተኣዊ ስምምዕ ወታደራዊ ዓቕምን ንምድንፋዕ ምዃኑ እኳ ይገልጻ እንተለዋ ብቐንዱ ገስጋስ ቻይና ንምግታእ ምዃኑ በዚ ድማ ኣብቲ ከባቢ ንዘሎ ወታደራዊ ዘይምቅዳው ከጋድዶ ከም ዝኽእል ተንተንቲ ይእምቱ ጃፓንን ፊሊፒንስን ኣብ መንጎን ጥራይ ዘይኮነ ምስ ኣሜሪካ ሓቢረን ኣብቲ ዞባ ዘካይድኦ ወታደራዊ ንጥፈታት ጠንቂ ጸጥታዊ ጸገማት ይኸውን ከም ዘሎ ናይ ቀረባ ተዓዘብቲ ይጠቕሱ ኣሜሪካ ኣብ መሬት ክልተን ሃገራት ልዕሊ 80,000 ወታደራት ኣዋፊራ ከም ዘላ ዝፍለጥ እዩ ኣብ ዝሓለፈት ወርሒ ሰነ ኣብ ሃገር ኤውሮጳ ዝተመዝገበ መጠን ዋዒ ኣቐዲሙ ኣብታ ወርሒ ካብ ዝተኸስተ ዝለዓለ ምንባሩ ጸብጻባት ሜትሮሎጂ ሓቢሮም ብመሰረቶም ጸብጻባት ገምጋም መጠን ዋዒ ኣብታ ወርሒ ካብቲ ቅድሚ ኢንዱስትርያዊ ሰውራ ዝነበረ መጠን ብልዕሊ 1.5 ዲግሪ ሴንቲግሬድ ክብ ከም ዝበለ ተፈሊጡ እቲ ተሪዮ ገምጋም መጠን ዋዒ ዓለም ብ1.5 ዲግሪ ሴንቲግሬድ ከይውስኽ ንምግታእ ንዝካየድ ዘሎ ጻዕሪ ኣብ ሓደጋ ዘእቱ ምዃኑ ክኢላታት ኣጠንቂቖም ክሊማዊ ዋዕሊ ንምምካት ኣብ 2015 ኣብ ፈረንሳ ዝተበጽሐ ኣህጉራዊ ስምምዕ ውጽኢቱ ዛጊት ኣብ ባይታ ከም ዘይተረኣየ ጸብጻባት ይረዱ እዚ ከምዚ ኢሉ እንከሎ ኣብ ሰፊሕ ክፋል ሕቡራት መንግስታት ኣሜሪካ ተኸስቱ ብዘሎ ማዕበላዊ ዋዒ ልዕሊ 130 ሚልዮን ሰባት በኣሉታ ከም ተጸልዉ ተገሊጹ ምብራቃዊ ክፋል ኣሜሪካ በቲ ተሪዮ ሕልፊ ካልእ ከባቢታት ተጠቂዑ ከም ዘሎ ዝጠቐሱ ጸብጻባት ኣብቲ ከባቢ መጠን ዋዒ ልዕሊ 45 ዲግሪ ሴንቲግሬድ በፂሑ ከም ዘሎ ኣረድዮም ኣብቲ ከባቢ ዝለዓለ ናይ መጠንቀቕታ ኣዋጅ ዘመሓላለፈ መንግስቲ ኣሜሪካ እቲ ክስተት ንሳምንታት ክቕጽል ከም ዝኽእል ኣሚቱ ኣሎ ካሊፎርኒያ ኦሪጎንን ኣሪዞናን ዝለዓለ መጠን ዋዒ ካብ ዝተመዝገበለን ክፍላተ ሃገር ምዃነን ተፈሊጡ እዚ ከምዚ ኢሉ እንከሎ ኣብ ዝሓለፈ ቀዳመ ሰንበት ዴዝ ቫሊ ኣብ ዝተባሃለ ክፋል ካሊፎርኒያ 55 ዲግሪ ሴንቲግሬድ ዋዒ ከም ተመዝገበ እዚ ድማ ኣብቲ ከባቢ ድሕሪ 2007 ዝለዓለ ምዃኑ ጸብጻባት ሜትሮሎጂ ሓቢሮም ኣብ ኣሜሪካ ጥራይ ዘይኮነ ክሊማዊ ምምዝባል ዘስዓቦ መጠን ዋዒ ብደረጃ ዓለም እናወሰኸ ይመጽእ ከም ዘሎ ይጥቀስ ኣሜሪካን የአውሮፓ ሕብረትን ኣህጉራዊ ንግዲ ኣብ ሓደጋ ዘእቱ ፖሊሲታት ይኽተሉ ከም ዘለዉ ኣህጉራዊ ውድብ ንግዲ ወቂሱ እቲ ውድብ ነዚ ዝገለጸ የአውሮፓ ሕብረት ኣብ ልዕሊ ፍርያት ብኤሌክትሪክ ዝንቀሳቐሳ መካይን ቻይና 38 ሚእታዊት ተወሳኺ ቀረጽ ድሕሪ ምውሳን እዩ ምምሕዳር ፕሬዚደንት ጆ ባይደን እውን ኣብ ልዕሊ እታው ናይተን መካይን ናይ 100 ሚእታዊት ቀረጽ ከም ዝውስን
ኣብ ዝሓለፈ ወርሒ ግንቦት ምሕባሩ ዝዝከር እዩ ህዝባዊት ሪፓብሊክ ቻይና ብወገና ነቲ ስጉምቲ ተመጣጣኒ መልሰ ግብሪ ትህበሉ ብምህላዋ ዓለማዊ ንግዳዊ ገስጋስ በኣሉታ ይጽሎ ከም ዘሎ ኣህጉራዊ ውድብ ንግዲ ኣረዲዩ እቲ ሕድሕዳዊ ስጉምታት ምስ ዘይግታእ ንገስጋስ ንግዲ ናብ ውድቀት ከየምርሖ እዩ እቲ ውድብ ስጋቱ ዝገልጽ ዘሎ ኣብ 2023 መጠን ንግዳዊ ዕብየት ዓለም ብ1.2 ሚእታዊት ከም ዘንቆልቆለ ዝጠቐሰቱ ኣህጉራዊ ውድብ ኣብዚ ዓመት እዚ መሊሱ ክጎድል ከም ዝኽእል ግምታቱ ሂብሎ ጸጥታዊ ቅልውላው ከምኡን ክሊማዊ ምምዝባል እውን ገለ ካብ ጠንቅታት ምንቁልቋል ንግዲ ዓለም ምዃኖም ይጥቀስ ናይ መወዳእታ ዜና ሰራዊት ህንዲ ትማሊ 7 ሓምለ ኣብ ዞባ ካሽሚር ኣብ ልዕሊ ዝንቀሳቐሱ ዕጡቓት ሰፊሕ ስርሒት ኣካይዱ በቲ ስርሒት 6 ካብቶም ዕጡቓትን 2 ካብ ኣባላቱን ከም ተቐትሉን ሓያሎ ከም ዝቆሰሉን እቲ ሰራዊት ኣፍሊጡ እቲ ስርሒት ኣብዚ ዓመት እዚ ኣብ ልዕሊቶም ዕጡቓት ካብ ዝተኻየደ ተመሳሳሊ ስጉምትታት እቲ ዝሓየለ ምንባሩ ኣዘዝቲ ሰራዊት ህንዲ ሓቢሮም እቲ ስርሒት ክቕፅል ምዃኑ ዝገለጹ እቶም ኣዘዝቲ ናብቲ ከባቢ ተወሰኽቲ ኣባላት ሰራዊት ከም ዘዋፍሩ ኣረዲዮም ኣለዉ ካብ 1980ታት ኣብ መንጎ ሰራዊት ህንድን ዕጡቓት ወገናትን ኣብ ዞባ ካሽሚር ክካየድ ብዝጸንሐ ግጭታት 10ታት ኣሽሓት ሰባት ከም ተቐትሉ ጸብጻባት ይሕብሩ ዝኸበርኩም ተኸታተልቲ ዜና ንምፍጻም ኣርስታቱ ፕሬዚደንት ሪፓብሊክ ሶማሊያ ሐሰን ሼክ ማሕሙድ ኣብ ኤርትራ ናይ ስራሕ ምብጻሕ ይፍጽም ኣሎ ሓማደ ኣብ ዞባ ጋሽባርካ ገስጋስ ትግባረ ኣብ ምምዕባል ደቂ ኣንስትዮ ዘተኮረ ስትራቴጂካዊ ውጥን ገምጊሙ ኣብ ንዞባ ለጓዓን ሰባ ንጥፈታት ምዕቃብ ማይን ሓመድን ኣብ ምርጋእ ኣካባቢ ዝምስገን ውፅኢት ተረኺቡ ቀዳማይ ሚኒስትር ሃንጋሪ ቪክቶር ኦርባን ምስ ፕሬዚደንት ቻይና ሺ ጂንፒንግ ዘትዩ ሰራዊት ኣሜሪካ ኣብ ኒጀር ሰፊሮ ንጸንሐ ማዓስከራት ከረክብ ጀሚሩ ጃፓንን ፊሊፒንስን ወታደራዊ ዓቕመን ንምድንፋዕ ምዃኑ ዝገለጽዎ ስምምዕ ከቲመን ዝኸበርኩም ተኸታተልቲ ዜና ተፈጺሙ ምስ ተረፉ መደባትና ሰላም